أحواتي እግዚአብሔር ይባርኩም ኣብዚ ሎማዓንቲ ሓደ ነገር ከነመሓላልፍ ኢና እሱ ድማ መሪሕነት ናይ ምንቅስቃስ ወንጌላውያን ብዛዕባ እዚ አንድነት ዝበሃል ሓሳብ ዘለና መርገፂ ከነነፅር ኢና ብፍላይ ድማ በዚ ብምክንያት እዚ መጎስ ሓውና ኣምፂዎ ዘሎ ሓሳብ መርገፂ ኢና ከነነፅር ኢና እዚ ድማ እቲ ሓድነት ሓደ ንምጉዳእን ንምባልና ኣይኮነን እቲ መርገፂ ኢና ንፁር ክኸውን ስለ ዘሎ ንህዝቢ ከህዝቢ ከይዳናገር ምእንቲ ብከምቲ ዝኾናዮ ክርዳእና ምእንቲ ተባሂሉ እሞ በዚያ ኣታርእስትና ሕጂ ናብ ጸሎት ክንኣቱ ኢና ጸሊና ክንቀጽል ኢና እግዚአብሔር ይመስገን ንጸሊ ወይታ እግዚአብሔር ነመስግነካ ስለ ምሕረትካ ተመስገን ለኩሉ ተናይ ነገር ተመስገን እግዚአብሔር አምላክና ኩሉ ንሕና እንገብሮ ንዛረቡ ንሓስቦ ንስኻ ክትሓልፎ ከምቲ ንስኻ ትደልዮ ክትገብሮ እግዚአብሔር ሰብ ዘይኮነት እግዚአብሔር ንስኻ በኣና ኮንካ ክትዛረብ ሓሳብካ ክትገልጽ ንድሕርጂ ንኩሉ ሰብ ንሰናይ ንጽቡቕ ንመለበሚ ንጥበብ ንምስተውዓል ዝኸውን ነገር ክትዛረብ እግዚአብሔር በኣኻና ጌርካ ጽልሎ ወይታ እግዚአብሔር ኩሉ خلقنا ኩሉ ንዛረቦ ቃላት ኩሉ ንሓስቦ ሓሳብ ንስኻ ተዋጻጸሮ ስለ ሕዋተይ ተመስገን ስለ خبار ሓወይ ስለ ኣፖስትል እዝራ ሓወይ ኣምላኸይ ብኩሉ ነገሮም ንስድሮም ቤተሰቦም ኣገልግሎቶም ኩሉ እናበረኽካ ክትባረኽ ጽልለኹ بكل ነገር ድማ እግዚአብሔር አምላኽና ኃይልን ዓቅምን ስለዝሃብካዮም ተባረኽ ንሰማዕትና ድማ ጽልለኹ እግዚአብሔር ከምቲ ዝግባእ በቲ ዝድለ መንገዲ ከምቲ ቃልካ ዝሓስቦ ብቐንዕና ክሰምዑና እምበር ናብ ዘካትዕ ነገር ናብ ዘየድሊ ነገር ከይከይድ ብሽም ኢየሱስ ክርስቶስ ግዜናን ሰዓትናን ኩሉ ኣሕሊፍና ንረክበካ ብሽም ኢየሱስ ክርስቶስ አሜን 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 ኢየሱስ ጎይታ እዩ ተባረኹ ለይ ኣሕዋተይ أقل خبرهم بوصل إزرا ويلكم لذي نجرزي زقطر هذا أخبركم ممتعهم سلازم بقى تثانا بتقول داينا خنا حل فينا تعار استنا دقيمة كزارو بيه تعار استنا كان زي على سكرين تصحيح وتري وزل لهم من قصاص وانجيلاويان نا عندنا تاو حسب حاونا موغس بوغعي ينتصق دقيمو دما مرقتي ينتصر تبلا لازم بمسارات قوامنا بمسارات الزلنا كونستيشن أنا نحواتين كوينا خنقلت وينا إذا ما كم تعقدي مزبلو كوا نتحدى كسايا كونن على معنا نمنت صاري كونفيجن كيف تقرن نمالة እግዚአብሔር መስገን ስለዚህ ቀዳምነትን አፖስትል ሐወይ ከበካይ አፖስትል እዝራ በሙሉ ክግለጽ ዘለው ሐሳብ በዝርዝር ከተዛረበ ዕድል ከበካይና ወይታ ባርክ go ahead እሺ thank you ሰላም ኩላትኩም ኣብ ቀረባ ኣብ ርሑቕ ኣብ ዝተፈላለየ ቦታ ኮይንኩም ነዚ ናይ መንቅስቃስ ወንጌላውያን ንፍትሕን ለውጥን ትከታተሉ ብፍላይ ድማ ኣብዚ ዘዋዕዋዕ ዘሎ ሓድሽ ኣርእስቲ ወይ ሓድሽ ኩነት ዘለና መርገፂ ብወግዒ ብቕንያቱ በብግልና በብውልቅና እንከዶ ዝቐነና መንገዲ እኳ እንተኾነ ግን ድሕሪ ነዊሕ ትዕግስቲ ብወግዒ ከም ምንቅስቃስ ዝተወሰነ ሓሳብ ንዕኡን ምግላፅ እዩ እቲ ዝተወሰነ በዚ ምንቅስቃስ ከም ወያነ ከም ወኪል ናይቲ ሕብረት ማለት እዩ ከምዚ ይብል መግለፂ ምንቅስቃስ ወንጌላውያን ኤርትራ ንፍትሕን ለውጥን ኣብ ጉዳይ ስነ ሓሳብ ሓው ሞገስ ንጉሰ ሓው ሞገስ ንጉሰ እዚ ምንቅስቃስ ክምስረት ከሎ ጀሚሩ ከም ኣባል እዚ ምንቅስቃስ ከም ዝነበረን ብናይ ውልቂ መራኸቢ ብዙሓትን ብሕብረትን ብዙሕ ንፍትሕን ለውጥን ዝፀዓተ ሰብ መንበሩ ኩሉ ዝፈልጦ ሓቂ እዩ ኣብዚ ሕጂ ኣልዕልዎ ዘሎ ኤርትራ ምስ ኢትዮጵያ ተሓዊሳ ሓንቲ ሃገር ናይ ምዃን ዛዕባ ግን እዚ ምንቅስቃስን ኩሉ ደላይ ፍትሒ ንለውጥን ብዓብዪ ድማ ኩሉ ህዝቢ ኤርትራ ክበሃል ብዝኽእል መጠን ንሓሳቡ ዘይድግፍ አንጻር እቲ ዝኸረ ዘሎ መንገድን ምዃኑ ክነረጋግፅ ንፈቱ ነቲ ኣብ ሃገርና ዘሎ ዴሳዊ ስርዓት ሱር ነቀላ ለውጢ ክንገብር ማለት ሬጂም ቼንጅ ከም ቃል ኣምላኽ ብዝድግፎ መንገዲ ዝተለዓለ ምንቅስቃስ ብምዃኑ ልዑላውነት ኤርትራ ኣብ ዋጋዕ ዕዳጋ ዘየእቱ ምዃኑን ኣብ ቅዋሙ ብንጹር ዝቐመጠ ምንቅስቃስ ከም ዝኾነ ከም ኣባል እዚ ምንቅስቃስ ድማ ነዚ መሰረታዊ ዓላማ ቅዋምን ዘይቅበል ኣባል እዚ ሕብረት ክኸውን ከም ዘይክእል ብሩህን ንጹርን ስለ ዝኾነ ምንቅስቃስ ወንጌላውያን ኤርትራ ንፍትሕን ለውጥን ሓሞጎስ ንጉሰ
ካብ ኣባልነት ብወግዒ ከም ዘውፅኦ ንኩሉ ግልጽ ክንገብር ንፈቱ ንሓው ሞገስ በብውልቅና ብደረጃ መሪሕነት ብዙሕ ከም እተማዕደን ደው ከብል ከም ዘለዎን ከም ተነግሮን ንሱ እውን ንሓሳብ መራሕትን ተቐቢሉ ደው ከብል ምዃኑ እኳ እንተሓበረ ብግብሪ ግን ኣብቲ ሓሳብ ፀኒዑ ብዝኸፍአ መንገዲ እኳ ይቕፅል ከም ዘሎ ኩሉ ዝሪኦ ዘሎ ሓቂ እዩ ኣብ መወዳእታ ድማ ብመልክዕ ኣኼባ ክእለ ከም ዝተወሰነን ከም ሓው ግን ንዘለዎ መንፈሳዊ ኩነቱ ዝከታተል ዝመክርን ብምንቅስቓስ እዚ ሕብረት ከም ተገብረሉን ንኩሉ ከነፍልጥ ንፈቱ ምንቅስቓስ ወንጌላውያን ኤርትራ ንፍትሕን ለውጥን ኣምላኽ ባርኩም ያ ተባረክ እግዚአብሔር ባርካ አፖስትል ሐወይ ንጹር ትክክለኛ ሐሳቢ ከባሪ ቀጽል አገልጋሎ ክብሮ ስራ እስካው ብሎት ደሊ አብዚ ጉዳይ እዚ ድማ ቀጽል ብድሕሪው አና ፍዛረብ እግዚአብሔር መስክ حراي دمصي يسمع له يس اتس كلير ማለው ايش ثانك يو جابير يبارككم جابير بارك هنا سرات سبغير كاتاشم غير كايلها اوكي انا هاتا كوسخ ابتي تخيده كيدي ونحنت اشمو يبلنان كم زلوتي انقصاصنا زقومو وي كابتي نحنا كنمرحلو لنا زقومنايو قوام وي بايلو وي كونستيتيوشن نحنا نايت منقصاص موخا كابتي كلت اعنود مالتي تنقصاص نخبوم وي كاني نحنا كم منقصاص نخنقومولو زتطقمنالو كلت اعنود حداي اينا انترنت لولاونت ኤርትራ ማለት እዩ ዝምቅሳስ ዝኸም ከሎ ክልተ ዓበይቲ አعنود ኣለዎ ብኡ መሰረት እዩ ቆይሙ ብኡ መሰረት ኢና ንሕና ተኣኻኺብና ማለት እዩ ተሓደ ልኡላውነት ኤርትራ ኣዋጋዕ ዳጋ ዘህእቱ ምንቅስቃስ ምዃኑ እቲ አንድን ካልኣይን ከዓ ከም ወንጌላውያን ምንቅስቃስ ክንከብ ብሓደ ኮይና ክንቃለስ ዝገብረና ኣመንቲ ወንጌላውያን ምዃን ማለት ክልተ ካብዘን ክልተ ዕኑድ እቲ ሓንቲ ስለ ተኣሽሙ ዝገበረት ንዓኣ ከዓኒ ተሪር ተኣሽሙ ስለ ዝኾነ ነቲ ምንቅስቃስ ዕላምኡን ዝተበገሰሉን ወይ ከዓኒ ምክንያት መቃለሲኡን ኣንፈቱ ተስሕት ካብቲ ዝተበገሰሉ ተኣሽሙ እውን ናብ ዘይተደለየ ጓል መንገድን ናብ ዘይተደለየ ናብ ካሊእ ካብቲ ምንቅስቃስ ዕላማ ምንቅስቃስ ወፃእ ዝኾነ ተኣሽሙ ስለ ዝኾነ ነዚ ከም ሓው ከም ኣባል ከም ተኣላሳይ ልዕሊ ኩሉ ከዓ ከም ሓውና ብውሽጢ ከምዚ ሕጂ ሓውና እዝራ ፅቡቅ ገይሩ ከም ብቦት ፀንሐ ብኡ መሰረት ተዘሪቡ ተነጊሩ ዋላ እውን ዋላ ሓንቲ ለውጢ ከምፅእ ስለ ዘይከኣለ እቲ ምንቅስቃስ ከዓኒ በቲ ዘንበሮ በቲ ኣስፊሮ ዘሎ መሰረት እዚ ጉዕዞ ወይ ከዓ እዚ ውሳኔ ዝውስን ክኢሉ ማለት እዩ ከም ግሊ ሓውና መጎስ ናይ ምሕሳብ ናይ ምዝራብ ናይ ምፅሓፍ ፕራክቲስ ናይ ምግባር ኩሉ መሰል ስለ ዘለዎ ንሕና ተኣንዲ ንቃደሰሉ እምነትና ፕራክቲስ ክንገብር ስለ ዘይከኣልና ፍሪደም ኦፍ ወርሺፕ ስለ ዘየለ ብዓድና ንሕና ከም መጠን ኣመንቲ ወንጌላውያን ድርብ ወፅዓ ዝወረደና ኣካል ሕብረተሰብ ናይቲ ሃገር ስለ ዝኾንና ከም ኩሉ ዜጋ ናይቲ ሃገር መከራን ስደትን ከርተትን ኩሉ ክፍዒ ወሪድና ተወሳክን ቀንድን ከዓ ንዓና እምነትና ፕራክቲስ ክንገብር ስለ ዘይከኣልና እዩ ስለዚ መሰል ክንመልስ መሰል ሕብረተሰብ መሰል ዜጋ ክንመልስ እናተቃለስና መሰል ሰባት ኣይንዕፍንን ኢና ብግሉ ብውልቁ ማንም ሰብ ድሌቱ ክሓስብ ዝደልዮ ኣይዲዮሎጂ ኣምፅኡ ፕራክቲስ ክገብር ይኽእል እዩ ከም ድሌቱ ማለት እዩ ኣብ ምንቅስቃስ መፂና ግን እቲ ምንቅስቃስ ዝቆመሉ ኣዕኑድ ኣሎ ክገብሮ ዝግብኦን ክገብሮ ዘይግብኦን ቆይሙን ተነቢቡን ነፍሲ ወከፍ ኣባል ከዓኒ ንከንብበውን ተኣሽም ተገይሩሉ ስለ ዘሎ ብኡ መሰረት ካብ ወፃእ ዝኾነ ነገራት ንምእራም ግዴታ ስለ ዘለና ኢና ኪንኡ ሓሊፉ ናይ ምዝራብ ነፃነት ተኣሽሙ ንገብር ኣይኮናን ናይ ዲክታተርነት ባህሪ ሃልይልና ኣይኮነን ወይ ዓፈና ክነካይድ ኢልና ኣይኮናን ከምኡ ስለ ዝኾነ ኢና እዚ መሰል እዚ ክምለስ ኣለዎ ከም ዜጋ ከም ሕብረተሰብ ኣብ ሃገርና እዚ ንማንም
نزع مسلو سلازخونه كمل سلو لو إلنا نقالس لنا مالتي كم من قصاص كينوت زقومنا يخن وصن كنكيدن نعناون سلازحتنا نتنقصاصون كبرون ملكعن سلازغيرو تمنقصاص كا خنحلو سلازغبانا ملكعن مسلون ወይ ከዓ ሽሙን ብደገብ ዘለው ይኹን በት ዜጋ ህብረተሰብና ካሊ መሲሉ ክረአ ስለዘይንደሊ እዚ ውሳኔ እዚ ክንውስን ተገዲና ከም ሓው ከም ውልቀ ሰብ ግን ሓውናን መዚና ንፈትወን ንኽብሮን ኩሉ ግዜ ከኣኒ ከምቲ ኣብ ውሽጥና ምሳናን እንከሎ ዝነበሮ ቅርርብን ርክብን ከምኡ ክቅፅልን ኪኖ ሓሊፍና እውን በቲ ተኣሽምኡ ክድግፍዎ ወይ ሓቢሮም ተኣሽም ክኾንዎ ዝኽእሉ ሰባትን ፈሊናሉ ዘለና ኢና ምዃንና ክነረጋግፅ ንፈቱ ማለት እዩ ኪኖዚ ምስ ሓውና ከም ቀደምና ሓውነትና ብዓብዩ ካብዚ ምድሪ ዝሓሊፍና ንዘለኣለም ሓቢርና ክንነብር ምዃንና እናኣምን ምዃንና በዛ ኣጋጣሚ እውን ክንገልፅ ንፈቱ كم من قصاص كن ازي وساني زي وسينا لنا جابير يبارككم امين ثانك يو كمان كبار يا اتزبحال قاليصكم لكم ምናልባት እቲ ሓሳብ ካብ ባዕልና ዝመፀ ይመስል በተቋምና መሰረት ከም ዝወሰናየ ንምፍላጥ ገለ ካብቲ ኮንስቲቱሽን ምዕራፍን ዓንቀፅን ከንብብየ ማለት እዩ ኣብ ኣትናትና ቅዋም እንድሕሪኢኹሞ ኣብ 2 ኣዝባር 1 ኣዝባር 4 ከምዚ ዝብል ኣሎ ምንቅስቃስ ወንጌላውያን ኤርትራ ንፍትሕን ለውጥን እዚ ማለት ንዓና ከም ሓደ ምንቅስቃስ ክንእከብ ዝገብሩና ክልተ ዓበይትን መሰረታውያንን ረቃሕትታት ብማዕረ ማለት 50-50 ኣጉሊሓ እተርእን እትገልፅን ኣርማ እያ ኣብታ ኣርማ ዘላ ማለት እዩ እቲ ቀዳማይ ኤርትራዊ ምንቅስቃስ ስለዝኾነ ልዑላውነት ኤርትራ ኣብ ዋጋ ዕዳጋ ዘይእቱ ከም ዝኾነ ተመልክት እቲ ካልኣይ ድማ ወንጌላውያን ኣመንቲ እምነቶም ብፍጹም ኣብ ዋጋ ዕዳጋ ዘእትዉ ከም ዘይኮና ድማ ትገልጽ ማለት እዩ እዚኣ ኣብቲ ኮንስቲቱሽን ፈቃደኛ ኮይኑ ደልየሉ ከንብብ እየ ዝበለ ኣብ 2 ምዕራፍ አንቀጽ 2 ኣዝባር 1 ኣዝባር 4 እዚኣ ትርከብ ማለት እዩ ስለዚ እምበኣር እዛ ኣርእስቲ እዚኣ ካብተን ሓንቲ ካብተን ዕኑድ ናይ ትካል ስለዝኾነት ምናልባት ካልእ እንተዝኸውን ቁርብ ኮምፕሮማይዝ ክግበር ምተኻእለ ይኸውን ነይሩ እዚኣ ግን ካብተን ክልተ ዕኑድ ናይ እምነትና ዕኑድ ናይ ምንቅስቃስ እዚ ስለዝኾነት ስለዚ ኢና ሸለል ክንብላ ዘይከኣልና ኣብዚ እውን ስቂልና ይኮናን በፂሕና ከም ዝሕዋተይ ዝገለፅዎ በብግዚኡ ስቴፕ ብውልቂ ብሰለስተ ኣርባዕተ ኮይና ብሓባር ጉጅለ ኮይና ንሓውና ንዛረቦን ክንመልሶን ተፈቲኒ ማለት እዩ እዚ ነገር ስለዘይኮነ ስለዚ ናብ ተበጊስና ማለት እዩ እግዚአብሔር ይመስገን ስለዚ ቅዋም ካብ ቅዋምና ተበጊስና ከም ዝኾና ነቲ ዕኑድ ነቲ ቅዋም ኣፍሪስና ከዓ ዝኾነ ነገር ክንገብር ከም ዘይንኽእል ህዝቢ ኣምላኽ ይኹን ዝኾነ ዝሰምዖ ሰብ በዚ ነገር እዚ ክርዳእና ንደሊ ማለት እዩ ባዕላ እታ ትካል እንድሕሪኢኹም ዋላስ ኣብታ ኣርማና እንድሕር እምቢብኩም ምንቅስቃስ ወንጌላውያን ኤርትራ ንፍትሕን ለውጥን እያ ትብል ወንጌላውያን ኤርትራ which means it's not ብዛዕባ አንድነት ብዛዕባ ኣፍሪቃውያን ብዛዕባ ኢትዮጵያውያን ኣይኮነትን ስፔሲፊካሊ ብዛዕባ ኤርትራውያን ምዃና እያ ትዛረብ ዘላ ሰብ ትቕይደና እያ ኣብታ ሽምና እውን ፅሒፍና ያለና ማለት እዩ እዚ እቲ መርገፂ ኢና ስለዝኾነ ኢና ከምኡ ንገብር ዘለና በዚ ነገር እዚ ሰብ ካብ ሎሚ ንኔው ፅቡቅ ገይሩ ንፁርነት ናይቲ ዕላማና ክፈልጥ ፅቡቅ እዩ ምናልባት ስለምንታይ ሸለል ዘይትብልዎ ዝብል ሓሳብ ክመፅእ ይኽእል እዩ እዚ ሸለል ዘይመበሊና እንታይ እዩ ሓውና ሞጎስ ብዙሕ ግዜ ምሳና ስለ ዝተንቀሳቐሰ ብዙሕ ግዜ ከም ወንጌላዊ ምንቅስቃስ ኣብ ቪድዮታትና ኣብ ስእልታትና ኣብ ብዙሕ ተራእይ ስለ ዘሎ ልክዕ እዚ አንድነታዊ ሓሳብ ሒዙ እንድሕር ቀፂሉ እቲ ዝርኢ ሰብ እሞ ከዓ ንሕና ሱቕ እንተይልና ልክዕ ንሕና ዝተሰማማዕና ኣሎ ሓሳብ ክመስል ስለዚ ሓሳብና ክነነፅር መርገፂና ክነነፅር ናይ ግድን ኮይኑ ማለት እዩ እዚኣ ሓንቲ ክብላ ዝደሊ ማለት እዩ ካልእ ኣብቲ ቅዋም ከድኩም ድማ ምናልባት ሓድሽ ሓሳብ ዘይትቕበሉ ዲኹም ኮንኩም ስለምንታይ ሓሳብ
ኢንተርቴይን ዘይትገብሩ ተፈላለየ ሓሳባት ተጻዋርነት ይህልወኩም ዝብል የስ ተጻዋርነት ኣሎና ኣብ ቅዋምና ድማ ሓደ ነገር ተጻሒፉሎ ስኻንታይ ዝኾነ ሓድሽ ሓሳብ ዘለዎ ሰብ እቲ ትካል ቅዋሙ እንድሕሪኢኹም ሞ ኣብ ኣዝባር ኣብ ዓንቀጽ 10 ኣዝባር 1 ኣንብቦ ባዕልኹም ዝኾነ ሰብ ዝሓተተ ከንብበሉ ክንህቦ ንኽእል ኢና እንታይ ዝብል ኣሎ ሓድሽ ሓሳብ ክመጽእ ከሎ እቲ ሓሳብ ስጋዕ 2 ዓመት ይጸንሕ ምክንያቱ እቲ ቅዋም ምሕዳስ ወይ ድማ ኣመንድመንት ዝግበረሉ ድሕሪ 2 ዓመት ምዃኑ ተጻሒፉሎ እዚ ድማ ስቕ ኢልካ ንቀይሮ ዘይኮነ ብመሪሕነት መጺእ ተሓሳብ ናብ ህዝቢ ተቐሪቡ ህዝቢ ድማ ናቱ ምርጫ ኮይኑ እቲ ምርጫ ናይ ህዝቢ 2 ሲሶ ምስ ዝኸውን ማለት ብንጹር ኣብ ዓንቀጽ 10 ኣዝባር 1 ይገልጽ እዩ 2 ሲሶ which means 66% ኣቢሉ ሰብ እንድሕር ኣነት ሓድሽ ሓሳብ ተቐቢልዎ ኣብቲ ቅዋም ነቲ ቅዋም ኣመንድ ጌርካ ኣብቲ ቅዋም ከኣቱ ይኽእል እዩ ማለት ሕጂ ግን እንታይ ዝኸውን ዘሎ ምጽእ ኢልካ ሓድሽ ሓሳብ ምምጻእ ምጽእ ኢልካ ድማ ነቲ ሓሳብ ምቕባል ግን ክኸውን ስለ ዘይክእል according to our constitution according to our rules ማለት ስለዚ ብከምዚ እዩ እዚኣ ክትበረሃልኩም ይደሊ ናይ ሓሳብ ተጻዋርነት ስለ ዘይብልና ኣይኮነን እኳ ደኣ ብዙሕ ግዜ ኣብቲ ግሩፕ ተዘራሪብናሉ ኢና ሓንሳእ 2 ሰዓት 3 ሰዓት 4 ሰዓት ከም ብሕውነት በቃ ዲስከስ ጌርናሉ ኢና ኮይኑ ግን ኣብ መወዳእቱ ዳርጋ እንታይ ሞ ዳርጋ 100% ናይቲ ህዝቢ ነፂግዎ ነቲ ሓሳብ ማለት ንሕናስ ካልእ ጉዳይ ኣለና ዝኸፈአ ነገር ኣብ ዓድና ኣለና ካልእ ጓን መንገዲ ኣይነምጽእ ስራሕና ተቃውሞና ምንቅስቃስና ናብ ህግደፍ ዘተኮረ ናብ ህግደፍ ፎከስ ዝገበረ ነገር ጥራይ ክኸውን ኣለዎ ብዝብል ሓሳብ ነፂግዎ እቲ ህዝቢ ማለት ምስኡ ድማ ብተወሳኺ ድማ ቅዋምና ድማ ዕዑድ ናይቲ እምነትና ኤርትራውነት ከም ዝኾነ ልዑላውነት ኤርትራ ምኽባር ስለ ዝኾነ ድማ ኩሉ ብሓንሳእ ተጻሚዱ ነዚ ሓሳብ እዚ ክንቅበሎ ኣይከኣልናን በዚ ነገር እዚ ድማ እቲ ሓሳብ ንግዚኡ ኢንተርቴይን ክንገብሮ ኣይንኽእልን ኢና ኣይከኣልናን ነፂግና ያለና ማለት እዩ በዚ ሓሳብ እዚ ስለዚ መርገፂና ኩሉ ሰብ በዚ ነገር እዚ ክፈልጥ ይግባእ ማለት እዩ እግዚኣብሔር ይባርክኩም ናይቲ ሓሳብ ሰዓ ተወሳኺ ትብልዎ ነገር እንተሎ ክትዛረቡ ትኽእሉ ኢኹም እግዚኣብሔር ይመስገን ሓንቲ ነኾስኻ ኣብዚኣ ጃስት ስማዕሉ ድምፂ ያ ቁሩብ እንታይ እዩ ናይ ሓውና ሞገሱን ገለ ድንግርግር ዝበሎ ሓሳብ እውን ትርኢ ካብቲ ኣዘራርብኡ ማለት ሰብ ዝተሰምዖ ስምዒት ከም ብፍላይ ድማ ሃገር ዝኣክል ኣብ ምፍራስ ሃገር ኣትፈረስኮ ኣብዚ ዘምፅኦ ዘሎ ስነ ሓሳብ ሕጂ ስምዒትካ ወይ ሓሳብካ ክትገልጽ ነፃ ስለ ዝኾንካ ሃገር ሙሉእ ናብ ካልእ ሃገር ናይ ምሕዋስ ሓሳብቲ ፅልካ ናይ ቀሊል ዘረባ ኮይኑ ክስምዖ ይብሎ ናይ ህዝቢ ጉዳይ እዩ ንሕና ድማ ከም ክፋል ሕብረተሰብ ነቲ ኣብ ሃገርና ዘሎ ወፅዓ ፍትሒ እንደሊ እምበር ሃገርና ኣብ ዋግዓ ዕዳጋ ክንእቱ ከምዘይ ንደሊ ኩሉ ሰብ ብሩክ ክኸውን ኣለዎ ጥራሕ ዘይኮነ እቲ ፅቡቅ ጉርብትና ኩላትና እንደሊ ኢና ሕጂ ዓባይ ሃገር ብኢኮኖሚ ዝዓበየት ሃገር ክንከውን መታን ካብ ዝብል ፅቡቅ ሓሳብ እዩ ዝብል ደጋጊሙ ካብ ትዛረቦ ሓደ ይከኣልኳ እዩ ሕብረት ኤውሮጳ ነናተን ሃገር ኣለዎን ነናተን ዶባት ኣለዎን ነናተን ኮንስቲቱሽን ኣለዎን ግን ምስ ከባቢአን ዘለዎ ሃገራት ሓቢረን ንሰርሓ እዚ ቅቡል ሓሳብ እዩ ኩላትና እውን ክንሰርሓሉ ከም ሃገር እውን ዘዋፃና መንገዲ ግን ማለት ስለ ሕብረት ኢሉ ሕጂ ንኣብነቲ 6-7 ኣሕዋትይ ኣለዎን ሕጂ ኩላትና ደቂ ሓደ ስድራ ኢና እሞ ኣብ ሓደ ዓብ ገዛ ኮይና ሓዳርና ዘይንገብር ትብል ኣይክእልን ከም ቤተሰብ ኢና ክንከባበር ክንተሓጋገዝ ንኽእል እምበር ሓዳርና ይንሕውሶን ኢና ኦብቪየስ ማለት እዩ ስለዚ ኤርትራ ሃገር ካብ ትኸውን ቅድሚ ናፅነት እውን ሃገር እያ ነይራ ግን ከምቲ ኩላትና ንፈልጦ በቲ ታሪክ ዝኾነ ኩነት ነይሩ ግን ኣብዚ ደጊምና
ከመረጋግጾ ንደሊ እቲ ሰናይ ጉርብትና ምስ ጎረቤት ኢትዮጵያ ንደልዮን ንድግፎን ምዃና ኩሉ ሰብ ክፈልጦ ዘለዎ ይመስለኒ ንግሪ መንገደይ እና ንሓው ሞጎስ ክብሎ ዝደሊ ድማ እንታይ እዩ ሓደ እዋን ኣብቲ ዝግበር ንለውጢ ቃልሲ ተስፋ ክትቆርፅ ትኽእል ኢኻ ክነውሕ ይኽእል እቲ መንገዲ ግን ተስፋ ስለ ዝቆረፅካ ወይ ስለ ዝነውሐ ካልእ መንገዲ ኣይተምፅን ኢኻ ነቲ ዘሎ ቃልሲ መወዳእታ ኣብ ምዕራፍ ክነብፅሖ እዚ ከዓ ልዕሊ ኩሉ ህዝቢ ኤርትራ ብውሳኒኡ ንናፅነት ዝመረፀ ህዝቢ እዩ ክቀይር ተደኣ ኮይኑ ድማ ህዝቢ ኤርትራ ኩሉ እዩ ክሳተፎን ናቱ ድሌት ክሕተት ዘለዎ እምበር ሓደ መንእሰይ ትስኢሉ ከምዚ ሓሳብ መፂኑ ኣሎ ኢሉ ክኸይድ ፅቡቅ ኣይኮነን ኣነ ትመስለኒ ሓንቲ ካብቲ ትድርኾ ዘላ እቲ ብኢትዮጵያውያን ዝመፆ ዘሎ ግብረ መልሲ እዩ እዚ ድማ ብዙሕ ንኢሞሽኑ መሊሱ የለዓለ ኣሎ ኦፍኮርስ ኢትዮጵያ ብምልኦም ነዚ ዘሎ ሓሳብ ሓደ እኳ ክቃወሞ ዝኽእል ሰብ ዘሎ ይመስለኒ ኩሉ ዝድግፎ ሓሳብ እዩ ብወገን ኢትዮጵያውያን ስለቲ ናታቶም ናዕዳ እቲ ናታቶም ምድጋፉ ነቲ ሓሳብ ሲ በቃ ፅቡቅ ከም ዘሎ ገይሩ ይሪኦ ኣሎ እሞ ቁሩብ ስኽን ተበለ ፅቡቅ እዩ ሓውና ሞጎስ ኣይ ቲንክ ፅቡቅ ውሳኔ እውን ተወሲኑ ኣሎ በዚ ሕብረት እዚ ካልእ እውን ኣብ ብዙሕ ኣብ መንፈሳዊ ሂወትካ እውን ክጎድእ ዝኽእል ብዙሕ ፀቕጢ ከቢድ ፀቕጢ ከምቲ ዝኽእል ሓሳብ ምዃኑ ስለ ዝርዳእና እውን ክእለይ ኣለዎ ክንርሓቆን የብልናን ናብ ካልእ ክወስድ ዝኽእል መንገዲ እዚ ናብ ካልእ ጭንቀት ናብ ካልእ ስትረስ ክወስድ ዝኽእል ሓደገኛ መንገዲ እዩ ከም ፐርሰን ማለት እዩ ስለዚ በዚ እውን እቲ ምንቅስቃስ መንፈሳዊ ሓልዮት ክፍለዮ ከምዘይብሉ ምግባር እውን ዓብ ነገር እሞ ያ ቴንኪዩ ኣምላኽ ባረካ ፓስተር ካሕሰ ኦም ድማ ኣገልጋሊ ከባሪ ኩላትኩም ትሰምዑን ኣሕዋት ከም ምንቅስቃስ ኤርትራውያን ንወንጌል ንለውጢ ንፍትሒ እዚ እቲ መርገፂና ማለት እዩ ኣይ ቲንክ ተዓጊስና ከማን ነዊሕ ከይድና ምክንያቱ ሓደ ግዜ ፅቡቅን ሓረኽ ገርፎ እየ ጠጠው ከብለይ እውን ዝብል ሓሳብ ፅቡቅ ተስፋ ሂቡና ስለ ዝነበረ ኢና ተዓጊስና እምበር ክሳብ ክንዝውን ክድንጊ ዝነበረ ሓሳብ ኣይመስለንን ቴንኪዩ ወዲና ኣለና መስለኒ ወገን ያ እግዚአብሔር ይመስገን እወ ምሳናት ናይ ኣፖስትል ሓወይ ኣፀጋ ዓቢለ እንታይ ክብል ይደሊ መጀመርታ ሰብ ውሽጡ እዩ ድዕሪ ንሕና ኤርትራውያን ኣብ ሃገርና ኣዝዩ ከቢድ ሽግር ኣለና ኣብ ውሽጥና ስለዚ ውሽጥና ከይ ፀናዕና ሰንከልከል እንዳበልና ኣብ ዝተፈላለዩ ዓዘቕቲ ኣቲና ከለና ናብ ካልእ ጓል መንገዲ ምኻድ ዓባይ ኢትዮጵያ ናብ ዝብል ነገር ምኻድ ብጣዕሚ ኣዝዩ ጎዳኢ እዩ ዋላ እንተደለዮ ህዝቢ ኤርትራ መጀመርታ ውሽጡ ከፅንዕ መጀመርታ ኣብ ውሽጡ ዘሎ ዝነበረ ክብርታትን ዲግኒትን ንሱ መሊሱ ናብ ፍትሕን ዲሞክራሲን መፅኡ ናይ ባዕሉ መንግስቲ ገይሩ ብሕጊ ብስነ ስርዓት ብዲሞክራሲያዊ መንገዲ ክገብሮ ዝደሊ ነገር ክገብር ይኽእል ሕጂ ግን መጀመርታ ቀዳማይ ሕማም ኣለና ኣብ ውሽጢ ሃገርና ስለዚ ናይ ውሽጥኻ ናይ ናብራኻ ናይቲ ውሽጣዊ ናይ ዓድኻ ናይ ሃገርካ ነገር ከይወዳእኻ ናብ ካልእ ኣይትኸይድን ኢኻ እሞ እዚ ድማ ሓደ ካብቲ ምክንያት ክንሓስቦ ዘለና እዩ ማለት እዩ ኣፖስትል ዕዝራ ዓንተበዩን ገሊፅዎ ነይሩ ናይ ግድን ኣይኮናን አንድነት ክንከውን ምስ ኢትዮጵያ ኣብኡ ከለና አንድነት ከይገበርካ ኖርማሊ ብብሱል ዝኾነ ጉርብትናን ምስምማዕን ዓብ ዝኾነ ኢምፓየር ዓብ ዝኾነ ተኣሽሞ ክትገብር ትኽእል ኢኻ ኤሮፓን ዩኒየን ራእይዎን ኩለን ማለት እዩ ኖርዝ ኣሜሪካ ካናዳ ዩኤስኤ መክሲኮ እንድሕር ሪኢኹሞ ኣብ መንጎአን ፍልልይ ዝበሃል የለን ዶባተንን ክብረንን ግና ሓልየን ይኸዳ ማለት እዩ ስለዚ ኣበይ ግን ይበፅሓ ኣለዋ ከመይ ግን ይሰርሓ ኣለዋ ኣዝዩ ብዘገርም መንገዲ ካብቲ አንድነት ኮይነን ዘድምዖኦ ንላዕሊ ከምዚ ዘለዎ ኮይነን ዘድምዖኦ ንላዕሊ ዝበዝሕ ስለ ዝኾነ ንህለና እኳ ንሕና ተዓቂምና ኣብ ግዜ ሽግርና ናብአን መፂና ንምሃር ንሰርሕ we are comfortable ንሳቶም comfortable ኣለዉ ንሕና ድማ comfortable ኣለና ሕጂ we don't necessarily have to be in union with ኢትዮጵያ ማለት ንሕና ፕሮስፐር ምእንቲ ክንከውን ሲ ናይ ግድን ኣይኮነን አንድነት ዘድልየና ንሕና እኳ ዳ ውሽጥኻ ናትካ ክብረት ናትካ ነገር ናትካ ልዑላውነት ተኸቢሩ ፅቡቅ ጌርካ ብኩሉ ዓቕሚ ስታንድ ምስ ገበርካ ኢኻ ሪስፔክት ትረክብ ሕጂ ግን ኣብዛ ዘለናያ ድኻም ኣብዛ ዘለናያ ሽግር ግን ከም ለመንቲ ኮይና ኢና ናብ ኢትዮጵያ ክንቀርብ ወታይዳ መንግስቲ ዘይብልካ ሕጊ ዘይብልካ ስርዓት ዘይብልካ ናብ አንድነት ትኸይድ በሊሶም ፀቕጡኻ
ምክንያቱ you don't have your own dignity ማለት ስለዚህ በዚኣ ሓሳበይ ክገልጽ ደሊ ከባራ ሓወይ ዝኾነ ነገር ተሊ ካቐጽል ካብኡ ጸሊና ክንውድእ ያ ጽቡቅ ሓሳብ ምስ ኢትዮጵያ ኣይኮነን ምስ ኩሉ ጎረባብቲ ክንኡን ዓለም ብምሉእውን ብሰላም ተደጋጊፋ ክትነብር ትናህና ጸሎት ትናህና ከም ኣመንቲ ከም መንፈሳውያን ማለት ሰላም ምስ ኩሉ ኣይኮነን ምስ ጎረቤትና ምስ ኩሉ ማለት ኣይኮነን ንሕና ኢትዮጵያን ኤርትራን ብኩሉ ንራኸብ እሞ ብሓጋጊዝና ክንዓቢ ንኽእል ኢና ኢልና ንሓስብ ንኣምንን ሰባት ምስ ካሊኡን እንተኾነ ብሰላምን ብምርዳእን በቲ ክስራሕ ዝግብኦ ናይ ዲፕሎማስያዊ ርክባት ምስ ኩሉ ብሰላም ንምንባር እንብህግን እንደልን ሃገርናውን ከምኡ ንምንየላ ሰባት ኢና በዚ ኣጋጣሚ ደጊመ እውን ሕጂ እውን ከስምረላ ዝደሊ ሞግሻ ሓውና ናይ ምሕሳብ መሰልካ ወይ እዚ ሓሳብ እዚ ምምፃእካ ይኹን ካልእ ሓሳብ ምምፃእካ መሰልካ እዩ ንዚ መሰልካ እዚ ንዚ ብግሊ ብውልቅኻ ትሓስቦ ሓሳብ ይኹን ትገብሮ ነገር ንዕኡ ኣይኮናን ተኣሽሙ ንገብር ዘለና ግን ከም ምንቅስቃስ ዝተበገስናሉ ዕላማ ስለ ዘሎ ነቲ ዝተበገስናሉ ዕላማ ከዓ ዘፍርስ ስለ ዝኾነ ጥራሕ ኢና ከም ምንቅስቃስ ከም ብግሊ ናይ ምሕሳብ ነፃነትካ ዝተሓለወ እዩ ማለት እዩ እዚ ከምዚ ምንቅስቃስ ግን ንምንታይ ቆይሙ ንምንታይ እዚ ምንቅስቃስ እዚ ቃልሲ ጀሚሩ ፍሉጥ እዩ ሩድኡ ዝተኣከብናሉ ኣተኣኻኽባና ምስኡ ከዓ እዚ ቅዋምና እዚ ክንበብ ዝፀንሐ ስለ ዝኾነ እዩ ማለት እንተ ብግሊ ግን ነፃነትካ ዝተሓለወ እዩ ናይ ማንም ነፃነት ንግድብን እንኽልክልን ሰባት ወይ ምንቅስቃስ ኣይኮና እዚ እቲ ዝዓበየ ተኣሽሙ ኪኑ ናይ ህዝቢ እዚ ብድሕሪኡ ንህዝቢ ህዝብና እቲ ንደልዮ ንፅበዮ ዘለና ምስኮነሉ ህዝብና ዝውስኖ ውሳኔ ኢልና ኢና ንኣምን ንሕና ማለት እዩ ከም ህዝብና ከዓ ምስ ኩሉ ዜጋና ማዕረ ትመሰል ተኻፈልትን ማዕረ ናይ ምሕሳብን ናይ ምውሳንን ተኣሽሙን ክወሃበና ንፅበን እንደልን ዘለና ኢና እንተብዛ ምንቅስቃስ ግን በታባት ኣቁምና እንደለና መሰረት ክሳብ እቲ ናይ ኣመንድመንትስ ይኹን ናይ ዝተፈላለዩ ነገራት ተኣሽሙ ዝኸውን ብኡ ክንከይ ስለ ዝግባአና ኢና ጎይታ ይባርኽኩም ስለቲ ክቡር ግዜ ኢኹም ሓሳብኩም እግዚአብሔር ይመስገን ኣብኡ ልግብ ኣቢለ ሓሳብ ብዙሕ ግዜ ብዙሕ ሓውና ሞገስ ብዙሕ ሓሳብ ስለ ዘምፅእ ንኣብነት ኤርትራ ካብ ኢትዮጵያ ተፈልያስ እንታይ ረኺባ ዋላ ሓንቲ ለውጢ የምፀትን ዝብል ሓሳብ እውን እዚ ትኽክል ኣይኮነን ምክንያቱ ምስ ኢትዮጵያ ጆይን ጌራ እንታይ ረኺባ ሽግርና ምስ ኢትዮጵያ ጆይን ምግባርን ዘይምግባርን ኣይኮነን ኣብዚ ሕጂ ግዜ ሕጂ ሽግርና ኣብ ዓድና ጽኑዕ ዝኾነ ፍትሓዊ ዝኾነ መንግስቲ ክንተክል ኣይከኣልና ተወዲ እዚኣ ምስ ተገብረት ካልእ ናብ ብዙሕ ብራንች ክትከይድ ትኽእል ኢኻ ምስ ኢትዮጵያ ዶ ተሓይሽ ነይራ ወላ ካብ ኢትዮጵያ ወፂያ ዶ ተሓይሽ ነይራ ክትብል ትኽእል ኢኻ ሕጂ ግን ሽግርና እቲ ኣብ ሃገርና ዘሎ ዓማፅ መንግስቲ እምበር ካልእ ኣይኮነን ርኢና እንዲና ኤርትራ between 93 and 97 ዝነበረቶ between 91 and 97 ዝነበረቶ ኮርኢና ኮይና ኤርትራ ከመይ ብቕልጡፍ ለውጥታት ከም ዘምፀት ኮርኢና ኢና ሃገርና እዚ ስርዓት እዚ ሙሉእ ብሙሉእ ምስ ተቋፃፀሮ ዲክታተር ምስ ኮነ እቲ ነገር ኩሉ ሕዋትና ተኣሲሮም ተጋደልቲ ህዝባዊ ግንባር መራሕቶም ኩሎም ተኣሲሮም ማለት ሃሰራትና ኣገልገልትና ኩሎም ተኣሲሮም ብድሕሪኡ በይኑ ኣብታ ስልጣን ምስ ቆመ ከም ድላይ ይገብር ከም ድላይ ይሓድግ ምስ ኮነ እዩ ነገር ተባላሽዩ ስለዚ እተን ቁሩብ ዓመታት ዝነበርናየን ዋላ እኳ ንመምዘኒ ክንጥቀመለን ክጠቕማና ይኽእላ እየን ስለዚ our problem is በቃ ንሕና ዩኒየን ዘይምዃንና ምስ ኢትዮጵያ ኣይኮነን በቃ ኣብ ዓድና ሓደ ሕማም ኣሎ ናይ ውሽጢ ሕማም ስለ ዘሎ ንሱ ይሽግር ስለዚ እዚኣ ሓሳብ ገልፃ ደሊ I think ይኣክል እንተኮይኑ ጸሊና ክንውድእ እሺ ሞን ጸሊ እግዚአብሔር ይመስገን ተባረኸ ወይ ጸሊ ካዕፀወልና ይኸ ተባረኸ هو أنا لا بخم من بليانيره كلنا غششتي كنت أبغى كلنا غششتي أبي أزل أشي بروح أبونا أنا مسكنا كلنا سلز نبرنا كبر جي سلز نبرنا سلز زم حلال فلا كبر حسب
እግዚአብሔር አቦ ክብር ሁሉ ንዓኻ ንህብ ኣሎና ኣሜን ምስ ኩሉ ብሰላም ክንነብር ቃልካ እዘና እሞ ሰላም ምስ ኩሉ ክንነብር ከኣኒ ፍቓድን ድሌትናን እሞ እግዚአብሔር አቦ ሰላም ኣብ መንጎናን ኣብ መንጎ ህዝብናን ኣብ መንጎ ጎረባብትናን ክሰፍን ብስም የሱስ ንጽልይ ኣሎና በዚ ዝገበርናዮ በዚ ኣሕለፍናዮ ውሳኔ ከዓ ጎይታ ንህነፀሉን ሓውና እውን ዝህነፀሉን ንኩሉ ከኣኒ እንበረኸት እንኾነሉን ክኸውን ብስም የሱስ ጸሊና ስለዞም ምሳይ ዘሎ ኣሕዋት ከዓ ዘየመስግነካ ስለቲ ንሕና እናገልግለሉ ወይ እናዓየሉ ዘለና ምንቅስቃስ ከዓ ጎይታ መመሊስካ ተብዛሓና ተበርታዓና ክተሐይለና ጸጋን ጥበብን ምስትውዓልን ክትበና ንጽልሎና ህዝብና ከዓ ንጎይታ ሰላምን በረኸትን ዝሰፈኖ ፍትሒ ዝነገሶ ሃገርን ህዝብን ኮይኑ ክነብር ናባኻ ነቕርብ ኣሎና ተስፋና ኩሉ ካባኻ እዩ ትፅቢትና ካባኻ እዩ ኣቦ ኣዕንተይ ናብኽራ እናልዓልኩ ረድኤተይ ካበይ ዝመፅእ ንበልኩ ረድኤተይ ካብቲ ሰማይን ምድርን ዝገበረ እግዚኣብሔር እዩ ተባሂሉ ከም ተጻሕፈ ረድኤትና ንስኻ ኢኻ ኣዕንትና ሰናይ ልብና ናባኻ ኢና ነልዕልንኻ ፈተነ እሞ ጎይታ ንስኻ ንህዝብናን ንምድርናን ክትረድእ ህዝብና ከዓ ጎይታ ዓሪፉ ኣብ ዓዱ ምስ ህዝቡ ኣብ ምድሩ ኣብ ርስቱ ክነብር ክትረድኦ ንጽልይ ኣሎና ጎይታ እግዚአብሔር አቦ ሓቂ ዝኾነ ህይወት ናይ ሓቂ ዝኾነ ናብራ ክነብር ህዝብና ጎይታ ኣብቲ ዘይነብር ምንባር ከብቅዕ ጎይታ ንዘይነብር ከም ንቡር ተቐቢሉ ምኻድ ኖ ክብል ይኣክል ክብል ጎይታ ኣምሰሉነት ዝኾነ ዘይ ሓቂ ስኢልካ ነፃነት እናተባሃለ ዕንደራ ስኢልካ ቆለ እዝታት ጎይታ ካብ ህዝብና ክግፈፍን ክእረን ጎይታ ብምሕዳስ ሓሳቡ ክልወጥ ህዝብና ናብ ምስትውዓል ክመፅእ ህዝብና ብስም የሱስ ንጽልይ ኣሎና እግዚአብሔር አቦ ንዝን ከምፁ ኢሎም ጎይታ ህይወቶም ዝኸፈሉሉ ስድራ ቤቶም ብክንደይ ተጎሳቂለን ኣለዋ ብድሕሪ ደቀን ሰውተን ኣባላት ቤተሰቦም ብምስኣኖም ክንደይ ተጎሳቂሎም ኣለዎ እሞ ጎይታ ንቶም እዚ ትጎደሎም ስድራ ቤታትን ሕብረተሰብን ጎይታ ጸጋ ተብዝሓሎም ክትረድኦም ረድኤት ክትኮኖም ንስኻ ንጽልይ ኣሎና እንተ ኩሉ እቲ ናይ ፌክን ናይ ሓሶትን ዝኾነ ብስም የሱስ ነፍርሶ ኣሎና ብጎይታ ኢየሱስ ክርስቶስ ስም ኣፍሪሱ ኩሉ ግዜና ሰዓትና ዝተረፈ ዘመንና ንስኻ ክበረሉ ብወድኻ ብመድሓኒ ብኢየሱስ ክርስቶስ ንጸሊና ኣሜን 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 በቃ ተባረኹ ነው ብሩኻት እግዚአብሔር ይባርኩ። ሰላም ሰላም ተባረኹ። እግዚአብሔር ይባርኩ።